لعلي 3.5 بليون ሰባት እዚ ማለት ዳርጋ ፍርቂ ህዝቢ ዓለም ኣብ ውሽጢ ከብዱ ጽግዕተኛ ሓሳኹ ተሰኪሙ ይዘውር ኣሎ። ንስኹም እውን ሓደ ካብኣቶም ክትኾኑ ከም ትኽእሉ ትፈልጡ ዶ? ጽግዕተኛ ሓሳኹ ናብ ኣካልኩም ዝኣትውሉ መንገድታት ብዙሕ እዩ። እንተዘይተጠንቂቅኩም ግን ክሳብ ደም ምዋሕድን ናይ ምርሳዕ ጸገምን ከም ዘስዕበልኩም ትፈልጡ ዶ? እዞም ሓሳኻታት እዚኦም ብኸመይ ይኣትውን ከመይ ጌርና ነጥፍኦምን ሎሚ ክንርኢና። ሰላም፣ እዚ ፍኖት ክሊኒክ እዩ። ኣብ ሰሙን 2 ግዜ ናባኸው ንፍኖ ህይወት ዘድሕን መደብ ጥዕና ንከም ንጠቅም ቻናልና ሰብስክራይብ ግበሩ። ጽግዕተኛ ሓሳኹ ኣብ ኣካላት ተቐባሊ ወይ ኣብ ውሽጡ ዝነብሩ ካብቲ ተቐባሊ ኣካል ምግቢ እናወሰዱ ዝዓብዩን ዝራብሑን አካላት እዮም። ተቐባሊ ክንብል ከለና ነቶም ሓሳኹ ዝጾሩ ሰባት፣ እንስሳታት ወይ ካልኦት ፍጥረታት ማለት እዩ። ኣብ ዓለም ደረጃ ልዕሊ 3.5 ቢልዮን ዝኾኑ ሰባት ኣብ ከብዶም ጽግዕተኛ ሓሳኹ ይርከብዎም እዮም። እዞም ሓሳኹ ኣብ ከብድና ተቐሚጦም ዝበልዕናዮ ምግቢ ተኻፊሎም ዝበልዑን ዝሻመዩን እዮም። ብኸመይ ናብ ከብድና ይኣትው ንዝብል ቀዳማይ ብዝተበከለ ማይ፣ ካልኣይ ብኣግባቡ ዘይተሓፀቡ ኣሕምልትን ፍረታትን ምምጋብ፣ ሳልሳይ ብኣግባቡ ዘይበሰለ ስጋ ምምጋብ፣ ራብዓይ ኢድካ ዘይምሕፃብን ፅሬት ዘይብሉ ኣፅፋርን፣ ሓምሻይ ምስ እንስሳ ዘቤት ምትንካፍ። 3 ዓይነት ፓራሳይት ወይ ጽግዕተኛ ሓሳኽ ኣለዉ። እቲ ቀዳማይ ፕሮቶዞዋ፣ እቲ ካልኣይ ሄልሚስ፣ እቲ ሳልሳይ ኤክቶፓራሳይት ይበሃሉ። ፕሮቶዞዋ ከም ፕላስሞዲየም ዝበሉ ዝፍለጡ በዓል ሓደ ውሃዮ ዘጠቓልሉ፣ ሄልሚስ ከም ወስፋት ዓንቀርዋይን ናይ ኮሶ ሓሳኽን ዝበሉ ጽግዕተኛ ሓሳኽ እዮም። ኤክቶፓራሳይት ድማ ከም ቁማልን ቁንጫዕን ካብ ኣካል ወፃኢ ዝነብሩ እዮም። ናይ ፓራሳይት ረኽሲ ካብ ጸገም ምሕቃቅ ምግቢ ጀሚሩ ክሳብ ኣካላውን ኣእምራውን ጥዕና ጉድኣት ከስዕብ ይኽእል እዩ። ጽግዕተኛ ሓሳኹ ከም ዘለውና ዝሕብሩ 10 ምልክታት ክነግረኩም። እቲ ቀዳማይ ጸገማት ምሕቃቅ ምግቢ፣ ድርቀት ከብዲ፣ ተቕማጥ፣ ምንፋሕ ከብዲ፣ ቃንዛ ልቢ ወይ ዕግርግር ምባል። ሓሳኹ ኣብ ጨጓራን መዓንጣን ስለ ዝነብሩ ነቲ ናይ ምክልኻል ዓቕሚ ኣካልና የዳኽምዎ። እዚ ድማ ንዝተፈላለዩ ናይ ከብዲ ሕማም የቃልዕ። እቲ ካልኣይ ድማ ሓያልን ዘየቋርጽ ድኻም፣ ከም ጃርዲያ ዝበሉ ሓሳኹ ከም ኣይረንን ቫይታሚን ቢ12 ዝበሉ ኣድለይቲ ንጥረ ነገራት ስለ ዝምገቡ ሰብነትና ሓይሊ ይስእን። እዚ ድማ ንጭንቀት፣ ርእሲ ሕማምን ናይ ምርሳዕ ጸገም የምጽኡ። እቲ ሳልሳይ ሕማማትን ጸገማት ቆርበት፣ ምቕንዛው ቆርበት፣ ሽፍታ፣ ምንቃጽ ቆርበት ወይ ሓያል ሕኻኽ። ሓሳኹ ነቲ ናይ ምክልኻል ስርዓት ኣካልና መርዚ ብምስዳድ ንኣላርጂ ቆርበት የቃልዑ። እቲ ራብዓይ ቃንዛ ጨዋዳታት፣ ሓሳኹ ኣብ መጋጠጠሚ ጨዋዳታት መርዛም ነገራት ክለቁ ይኽእሉ እዮም። እዚ ድማ ነቲ ከባቢ ብምንዳድ ሓያል ቃንዛ ይስዕብ። እቲ ሓምሻይ ድማ ዋሕዲ ደም፣ ገለ ሓሳኹ ቀይሕ ዋህዮታት ደም ክበልዑ ይጅምሩ ወይ ድማ ምስ ሰገራም ደም ከም ዝፈስስ ይገብሩ። እዚ ድማ ናይ ኣይረንን ፕሮቲንን ዋሕዲ ከምኡውን ዋሕዲ ደም የስዕቡ። እቲ ሻድሻይ ድሕሪ ምግቢ ዘይምጽጋብ ወይ ስምዒት ጥሜት፣ ጽግዕተኛ ሓሳኹ ነቲ ንምገቦ ምግቢ ስለ ዝሻመዩና ምግቢ በልዒና ከለና እኳ ናይ ጽጋብ ስምዒት ኣይስምዐናን። እዚ ምስ ምጉላል ክብደት ክተሓዝ ይኽእል እዩ። እቲ ሻውዓይ ምሕኻኽ፣ ሓሳኹ ኣብ ሽንቲ ደገ መውፅኢ ክጥንጠኑ ከለዉ ወይ ኣብ ከባቢ መሃንዱስ ክንቀሳቐሱ ከለዉ ልዑል ስምዒት ሕኻኽ ይፈጥሩ። እቲ ሻምናይ ኣስናን ምሕርቃም፣ ብፍላይ ብግዜ ድቃስ ኣስናን ምሕርቃም። እዞም ሓሳኹ ዝለቅዎ መርዛም ነገራት ምስ ነርቪ ብምትእስሳር ዝፈጥርዎ ናይ ጭንቀትን ነርቪ ውፅኢት ክኸውን ይኽእል እዩ። እቲ ታሽዓይ ድማ ድቃስ ምስኣን፣ ንምድቃስ ምጽጋም ወይ ብለይቲ ብተደጋጋሚ ምንቃሕ። ሓሳኹ ብለይቲ ንቑሓት ስለ ዝኾኑ ንኣካልና ስለ ዘይዕርፉን ድቃስ ክኸልኡ ይኽእሉ እዮም። እቲ 10ይ ምንፋሕ ከብዲ፣ ናይ መዓንጣ ሓሳኹ ኣብ ውሽጢ ጨጓራን መዓንጣን ተወሳኺ ኣየር ከም ዝእከብ ብምግባር ናይ ምንፋሕ ስምዒት ይፈጥሩ። እዞም ምልክታት ከከም ዓይነት እቲ ሓሳኻ ክፈላለ ይኽእል እዩ። ብፍላይ ኣብ ኣረጋውያን፣ ህፃናትን ቀዲሞም ብካልእ ሕማም ተጠቕዑ ሰባትን ጉድኣቱ ይዓቢ። ሕጂ ድማ ንጽግዕተኛ ሓሳኹ ዝከላኸሉ ምግብታት ክነግረኩም። እቲ ቀዳማይ ጻዕዳ ሽጉርቲ። ጻዕዳ ሽጉርቲ ሓደ ካብቶም ብርቱዓት ተፈጥሮኣዊ ጸረ ባክተርያን ጸረ ሓሳኻን እዩ። ምክንያቱ ጻዕዳ ሽጉርቲ ኣሊሲን ዝበሃል ንጥረ ነገር ይሕዝ። እዚ ንጥረ ነገር እዚ ነቶም ሓሳኻታት ብቐጥታ ናይ ምቕጣል ዓቕሚ ኣለዎ። ብተወሳኺ ንእንቁላሊሕ እቶም ሓሳኻታት ከይፈልፈሉ ይዓግቶም። ኣጠቓቕማ ከዓ ጥረ ጻዕዳ ሽጉርቲ ብምጭፍላቕ ምስ ምግቢ ወይ ምስ ማይ ምውሳድ ዝበለጸ እዩ። እቲ ካልኣይ ፍረ ዱባ። ፍረ ዱባ ንሓሳኻ መዓንጣ ንምውፃእ ካብ ጥንቲ ዝፍለጥ ውፅኢታዊ መድሓኒት እዩ። ምክንያቱ ፍረ ዱባ ኩኩርቢታሲድ ዝበሃል ንጥረ ነገር ይሕዝ። እዚ ንጥረ ነገር እዚ ነቶም ሓሳኻታት ስንኩላት ክኾኑ ይገብሮም።
እቶም ሓሳኻታት ምስ ሰንከሉ ኣብ መዓንጣ ተጣቢቖም ክጸንሑ ስለ ዘይኽእሉ ብቐሊሉ ምስ ሽንቲ ደገ ይወፁ። ኣጠቓቕማ ንቑፅ ፍረ ዱባ ብምጥሓን ምስ ጸባ ተሓዊሱ ክውሰድ ይከኣል። እቲ ሳልሳይ ፍረ ፓፓየ። መብዛሕትኡ ሰብ ፍረ ፓፓየ ይደርኡ እዩ፣ ግን እቲ ፍረ ካብቲ ጉልባቡ ንላዕሊ ንሓሳኻ ዝከላኸል ዓቕሚ ኣለዎ። ምክንያቱ ፍረ ፓፓየ ካርፓይን ዝበሃል ኬሚካልን ፓፓይን ዝበሃል ኢንዛይምን ይሕዝ። እዞም ንጥረ ነገራት እዚኦም ነቲ ፕሮቲን ዝኾነ ኣካል እቶም ሓሳኻታት ብምሕቃቕ የጥፍእዎም። ኣጠቓቕማ ውሕድ ፍረ ፓፓየ ምስ መዓር ወይ ምስ ጁስ ፓፓየ ሓዊስካ ምውሳድ። እቲ ራብዓይ ኣናናስ። ኣናናስ ጥዑም ጥራይ ዘይኮነስ ጽቡቕ ፀረ ሓሳኻ ባህሪ እውን ኣለዎ። ምክንያቱ ኣናናስ ብሮሜሌን ዝበሃል ንፕሮቲን ዝሓቅቕ ኢንዛይም ይሕዝ። ሓሳኻታት ድማ ካብ ፕሮቲን ዝተሃነፁ ስለ ዝኾኑ እዚ ኢንዛይም እዚ የበላሽዎም። ኣጠቓቕማ ድማ ትርር ዝበለ ክፋል ኣናናስ እቲ ማእኸላይ ዓንዲ ብምብላዕ ዝበለፅ እዩ። እቲ ሓምሻይ ድማ ካሮት። ካሮት ብፍላይ ንኣሽቱ ሓሳኻታት ንምጥፋይ ይሕግዝ። ምክንያቱ ካሮት ብቫይታሚን ኤ፣ ቤታ ካሮቲን ሃብታም እዩ። እዚ ድማ መከላኸሊ ዓቕሚ ማዓንጣ ይሕይል፣ እቶም ሓሳኻታት ከይጣበቑ ይከላኸል። ብተወሳኺ ካሮት ዝለዓለ ናይ ፋይበር ትሕዝቶ ስለ ዘለዎ ከም መፅረጊ ኮይኑ ነቶም ሓሳኻታት ካብ ማዓንጣ ንታሕቲ ይደፍኦም። ኣጠቓቕማ ድማ ንጥዑይ ማዓንጣ ንግሆ ኣብ ጥራይ ከብዲ ዘይበሰለ ካሮት ምብላዕ ይምከር። እቲ ሻድሻይ ድማ ዝንጅብል። ምክንያቱ ዝንጅብል ኣብ ከብዲ ዝፍጠር ናይ ኣሲድ መጠን ክውስኽ ይገብር። እቲ ዝለዓለ ኣሲድ ድማ ንእንቁላሊ ሓሳኻታትን ደቀቕቲ ጽቅዕተኛ ሓሳኹ የጥፍእ። እቲ ሻውዓይ ዕርዲ። ምክንያቱ ዕርዲ ብባህሪኡ ፀረ ባክተርያ እዩ። ነቶም ሓሳኻታት ኣብ ውሽጢ ማዓንጣ ምቹ ኩነታት ከይረኽቡ ይገብሮም። ነቲ ብሰንኪ ሓሳኻታት ዝቆሰለ ማዓንጣ እውን ይፍውሶ። ምግብታት ጥራይ እኹላት ኣይኮኑን። እዞም ሕጂ ዝነግረኩም ልምድታት እውን ኣገደስቲ እዮም። ቀዳማይ ስጋ ኣጸቢቕካ ምብሳል። ሄልሚዝ ዝበሃል ጽቅዕተኛ ሓሳኻት ዝመሓላለፍ ብዘይበሰለ ስጋ ስለ ዝኾነ። እቲ ካልኣይ ጽሬት ኢድ። ቅድሚ ምግቢ ምብላዕን ድሕሪ ሽቓቕ ኢድ ብሳሙና ምሕጻብ። እቲ ሳልሳይ ኣሕምልቲ ምሕጻብ፣ ሰላጣ፣ ሓምሊ ቅድሚ ምብላዕ ብደንቢ ብማይ ምሕጻብ። እቲ ራብዓይ ዝተጻረየ ማይ ምስታይ። ብማይ ዝመሓላለፉ ሓሳኻታት ብዙሓት ስለ ዝኾኑ ናይ ከብዲ ሓሳኹ ልሙድ ናይ ጥዕና ፀገም እዩ። እንተኾነ ግን ገለ ምልክታት ምስ ዝረኣዩ ብቕፅበት ናብ ሕክምና ምኻድ የድሊ። እዞም ሕጂ ዝነግረኩም ምልክታት ምስ ትርእዩ ናብ ሕክምና ክትኸዱ ይግባእ። እቲ ቀዳማይ ኣብ ቀልቀል ወይ ድማ ሽንቲ ደገ ሓሳኹም ምስ ትርኢ። ኣብ ቀልቀልካ ምንቅስቃስ ዘለዎም ወይ ዝሞቱ ሓሳኹ ብዓይንኻ እንተሪኢኻ። እቲ ካልኣይ ንነዊሕ እዋን ፀኒሕ ቃንዛ ከብዲ፣ ብተደጋጋሚ ከብድኻ ዝቆርፀካ ወይ ዝሕመካ እንተኮይኑ። እቲ ሳልሳይ ተቕማጥ ወይ ድማ ቁርፀት፣ ንልዕሊ 2 ሰሙን ዝፀንሕ ተቕማጥ ወይ ቀጻሊ ቁርፀት እንተሃልዩካ። እቲ ራብዓይ ሕኸኽ መሃንቱስ፣ ብፍላይ ምሸት ኣብ ከባቢ መሃንቱስካ ሓያል ሕኸኽ እንተልዩካ እዚ መብዛሕትኡ ግዜ ምልክት ናይቲ ንኣሽቱ ጻዕዳ ሓሳኹ እዩ። እቲ ሓምሻይ ምቕናስ ክብደትን ድኻምን፣ ብዘይ ዝኾነ ምክንያት ክብደትካ ይቕንስ እንተሃልዩ ወይ ድማ ኩሉ ግዜ ናይ ድኻም ስምዒት እንተልዩካ እዚ ሓሳኹ ንምግባህ ይካፈሉካ ከም ዘለዎ ምልክት ክኸውን ይኽእል እዩ። እቲ ሻድሻይ ምሕባጥ ከብዲ፣ ከብዲ ብዘይ ንቡር ክሓብጥ ከሎ። ናይ ሎማዓንቲ መደብ ጥዕና እዚ ይመስል። ሕቶ እንተልይኩም ኣብ ኮሜንት ሴክሽን ጸሓፉለይ ክምልሰልኩም እየ። ክሳብ ብኻልእ መደብ ጥዕና ንራኸብ። ሰላም ጽንሑ።